ሰላም ሰላም፣ ከመይ ኣለኹም? ከመይ ትኾኑ? ኩልኹም ናተይ ቻነል ተኸታተልቲ ጽቡቕ ክትህልዉ ተስፋ ይገብር። ሎማዓንቲ ከዓ ከምታ ናይ ፕሮግራመይ ከምታ ለጢፈያ ዝነበርኩ ሰዓት 2 መፅየ ኣለኹ። ስለዚ ናይ ሎማዓንቲ መደብና ከዓ ክንቅፅል ኢና ማለት እዩ። ባይ ዘ ወይ እዚ ቪድዮታት ኢንጆይ ትገብሮ ክትህሉ ተስፋ ይገብር፣ ትመሃረሉ ወይ ትጥቀምሉ ትህሉ ተስፋ ክገብር። ብዙሓት ሰባት ቴክስት ይመፀኒ ኣሎ፣ ፈቲናዮ ኢንስፓየር ይገብረና ኣሎ ዝብል መልእኽትታት ይመፀኒ ኣሎ። ብጣዕሚ ደስ ዘብል እዩ። ንስኹም ከዓ መልእኽትኹም ግደፉለይ ወይ ካልእ ዝተፈላለየ ኣርእስቲ ክትንከፍ ኣለዎ ትብልዎ እንድሕር ኣሎ ከዓ ፀሓፉለይ፣ ኣብ ኮመንት ፀሓፉለይ። ሓሳበይ ትፈልጦ ተኮይነ ከካፍለኩም እየ፣ ተዘይኮይኑ ዝተፈላለየ መፅሓፍቲ ወይ ከዓ ካልእ ሪሰርች ገይረ ከካፍለኩም እየ። እቶም ትኣትዉ ዘለኹም ሰላም ክብለኩም፣ መሓሪ ርእየካ ኣለኹ። ዌልካም ዌልካም፣ ኩልኹም ዌልካም ክብለኩም። ኮመንት ፀሓፉለይ። ፌቨን ርእየክ ኣለኹ፣ ዌልካም። ሳሚ ሳምሶም ምንኣስ ሓወይ እዩ፣ ዌልካም። ሳይሞን ዌልካም፣ ኩልኹም ዌልካም። ካበይ ትመፁ ከም ዘለኹም ተፅሕፉለይ ከዓ ደስ ምበለኒ፣ ኣበይ ዓዲ ከም ትቕመጡ ክርእየኩም ደስ ምበለኒ። ዌልካም ከዓ ክብለኩም ማለት እዩ። ሶ ሜሪ ዌልካም፣ እንኳዕ ደሓን መጻኺ ኣብዚ ናተይ ቻነል፣ እንኳዕ ደሓን መጻኹም ማለት እዩ። ሶ ብቐጻሊ ከምዚ ዓይነት እዚ ቻነል እዚ ዝተፈላለየ ንሰባት ክጠቅም ወይ ከዓ ክሕግዝ ዝኽእል እዩ ዝበልክዎ፣ በተሓሳስባና ከነቓቕሕ ወይ ከዓ ከበራትዕ ይኽእል እዩ ዝበልክዎ መደባት እየ ኣብዚ ዘቕርብ። ብዝተፈላለየ ኣብ ህይወተይ ዘጋጠመኒ ኮነ ወይ ከዓ ብዝተፈላለየ ካብ መፅሓፍቲ ዝረኸብክዎ፣ ዝተፈላለዩ ካብ ቪድዮታት ዝረኸብክዎ እየ ዘካፍለኩም። ስለዚ ኢንጆይ ክትገብርዎ ክትህሉ ተስፋ ይገብር። ተስ ዌልካም። ን15 ሰባት ትርኢ ኣለኹ፣ ብጣዕሚ ደስ ዘብል እዩ። ሶ ትፈትውዎ ኣለኹም ማለት እዩ። ስለዚ እምበኣር ናብታ ናይ ሎማዓንቲ፣ ቅድሚ ናብታ ናይ ሎማዓንቲ መደብና ምስጋርና ሓንቲ ሓበሬታ ክበኩም። ቅድሚ ቁሩብ መዓልታት ዝኾነ ፖስት ገይረ ነይረ፣ ዝኾነ ኦፈር ፖስት ገይረ ነይረ፣ ናይ 100 ሊንክ ዝሓዘት ኦፈር ፖስት ገይረ ነይረ። ምናልባት እንታይ እያ ኢልኩም ዘይተረዳእኩም ክትጥቀምሉ እቲ ኦፈር ሕጂ ቁሩብ ሓበሬታ ብዛዕባ ክበኩም እየ። እቲ ኦፈር ፍሪ ሊንክ እዩ። ነቶም ትራቨል ክትገብሩ ትደልዩ፣ ብዛዕባ ትራቨል ዝተተሓሓዘ ዝኾነ ፓኬጂንግ ክትጥቀሙ ክትግልገሉ ትደልዩ ብምልእኹም እቲ ፍሪ ሊንክ ክትወስዱ ቀልጢፍኩም ከይተወደአ ከሎ። 100 ሊንክ ጥራይ ፖስት ገይረ ኣለኹ። ዝተፈላለዩ ሰባት ኦልሬዲ ፍርቂ ገለ በፂሑ ክኸውን እዩ ሕጂ። ካብቲ ሊንክ እታ ኮድ ወሲድኩም ኣክቲቬት እንድሕር ጌርኩማ ሜምበር ኮንኩም ኣለኹም ማለት፣ ሽዑ ላይፍ ታይም ኣብ ዝደለኹሞ ግዜ ክትገሹ ክትደልዩ ከለኹም ኣብ ዝሓሰረ ፓኬጂንግ ክትረኽቡ ኢኹም። ኣብኡ ናይ ኣየር ቲኬት፣ ናይ መኪና ክራይ፣ ናይ ሆቴል፣ ዝተፈላለየ ነገራት ማለት እዩ። ስለዚ እዚኣ ክነግረኩም ኢለ። ካልኦት ትኣትዉ ዘለኹም እስኪ ታደሰ ገብረስላሴ፣ which is ኣቦ እዩ። ኣቦ ዌልካም። ደስ ይብለኒ ኣብዚ ክትህሉ፣ ኣብዚ ምህላውካ ቴንክ ዩ ክብለካ ፈቱ። ታሪኹ ቢንያም፣ which is amazing, great፣ ደስ ዘብል እዩ። 31 በፂሕኩም ኣለኹም። እምበኣርከስ እታ ናይ ሎማዓንቲ ኣርእስትና እቲ ዝበለፀ ኢንቨስትመንት እንታይ እዩ እያ ትብል ነይራ። እቲ ዝበለፀ ኢንቨስትመንት እንታይ እዩ? ብዙሓት ካብ ኮመንት ርእዮ ነይረ። ናይ ብሓቂ ዝገርም ገለገለ መልስታት ርእየ፣ ደስ ዘብል እዩ። ስለዚ እንታይ ኢልኩም ኢኹም ትሓስቡ? ዝበለፀ ኢንቨስትመንት ኣየናይ እዩ? ኣብዚ ምድሪ እዚ ዝበለፀ ኢንቨስትመንት እንታይ እዩ ዝብል ሕቶ መልሲ ክንህብ ኢና ሕጂ ማለት እዩ። እቲ ዝበለፀ ኢንቨስትመንት ኣብ ነብስኻ ኢንቨስት ምግባር እዩ። ኣብ ኣተሓሳስባኻ፣ ኣብ ርእስኻ ኢንቨስት ምግባር እዩ። ታክስ ኣይትኸፍለሉ፣ ግብሪ ትኸፍለሉ፣ ኣይትኸስር፣ ኣይበላሾ፣ ሉዝ ኣይትገብሮን ኢኻ። ዝኾነ ቢዝነስ ሪስክ ኣለዎ። እቲ ሪስክ ዘይብሉ ወላ ሓንቲ ዕዳ ደየምፃልካ፣ ዋላ ታክስ ኣይትኸፍለሉ፣ ዋላ ግብሪ ትኸፍለሉ፣ ዝኾነ ዓይነት ወፃኢታት ማለት ዝኾነ ዓይነት ክሳራታት ደይብሉ ኢንቨስትመንት እቲ ዝበለፀ ኣብ ሓንጎልና ወይ ኣብ ኣተሓሳስባና እዩ። ዓወት ክገልፅዎ ከለዉ እንታይ ይብሉ? ዓወት 80 ፐርሰንት እቲ ኣተሓሳስባኻ እዩ፣ 20 ፐርሰንት ከዓ እቲ ክእለትካ እዩ ወይ ከዓ እቲ ጥበብካ እዩ ማለት እዩ። ስለዚ እቲ ዝበለፀ ኢንቨስትመንት ኣብ ኣተሓሳስባና እዩ። ኣተሓሳስባና ኢና ወይ ከዓ ሓንጎልና ኢና ከነዕቢ ከነስፍሕ ደለና። ብዝተፈላለየ መገዲ ሓንጎልና ኢና ከነስፍሕ ደለና። ዝበዝሐ ሰብ ንኽዕወት ወይ ፅቡቕ ኣታዊ ክህልዎ ዝበዝሐ ቃልሱ ኣብ ደገ እዩ። ብደገ ዘሎ ነገራት እዩ ክልውጥ ዝፍትን። ግን እዚ ዝበዝሐ ሰብ ኣብ ድኻም ጥራይ እዩ ዘውድቆ እምበር ብዙሕ ከምቲ ዝድለ ውፅኢት ኣይህቦን እዩ። ምክንያቱ ከዓ እቲ ለውጢ ኣብ ካልእ ስለ ዘሎ። ንኣብነት ሓንቲ ምስኣ ትኸይድ ታሪክ ክነገረኩም። ሓደ ግዜ እንታይ ገይሩ ሓደ ሰብ መሲልኩም? ካቴና ናይ ክሳዱ ወዲቓቶስ ኣብ ኣምፑል ነይራ፣ ኣብቲ ዝነበረቶ መብራህቲ ነይራ፣ ኣብ ታሕቲ ይደሊ ነይሩ። ምሸት እዩ ነይሩ፣ ግን ኣብታ ዝነበራ ዝደልያ ነበረ እሱ መብራህቲ ነይራ ፓሎ። እንዳደለየ ከሎ ሰባት ብኡ ዝሓልፉ እንታይ ወዲቕካ ኢሎሞ፣ ናይ ክሳድ ወዲቓትኒ ዳሽሙ ኢልዎ ማለት እዩ። እንዳደለየ ከሎ ወርቂ እንዳደለዩ እቶም ሰባት ከዓ ከዳልይዎ ጀሚሮም። እንዳደለዩ እንዳደለዩ ስኢኖማ ክረኽብዎ ኣይከኣሉን። ደሓር ሓቲቶሞ፣ ርግፀኛ ዲኻ ግን ኣብዚ ድያ ወዲቓትካ ምስ በሎስ፣ ኖ ኖ፣ ምውዳቕ ምጥፋእ ዳ ኣብቲ ፀልማት እያ ጠፊኣ፣ ግን መብራህቲ ብዚ ስለ ዘሎ እየ ኣብዚ ብርሃን ዝደሊ ዘለኹ ኢልዎም ይበሃል። ሕጂ እዚ እንታይ ክብለኩም ደልየ መሲልኩም? ናይ ብሓቂ ኣበይና ኢና ክንፅዕር ዘለና? ኣበይና ኢና ከነጥፍእ ዘለና ግዜና? ኣብቲ ደገ ዘሎ ቅድሚ ምቕያርና እዚ ኣተሓሳስባና እዩ ክቕየር ዘለዎ። ንሕና ኢና ክንቅየር ዘለና። ኣብ ነብስና ኣብ ርእስና ኢና ኢንቨስት ክንገብር ዘለና። እዚ ምስ ተዳለወ ድሕሪኡ ዝኾነ ነገር ክንገብር ንኽእል ኢና። ሰባት ፍልልዮም ኣተሓሳስብኦም እዩ። እቲ ዝርእይዎ ዳይሜንሽን፣ እቲ ኣመለኻኽትኦም እሱ እዩ ፍሉያት ዝገብሮ። ብዛዕባ ኣመለኻኽታ ወይ ኣቲቲዩድ ድብልዎ እሱ ስፍሕ ዝበለ ኣርእስቲ ስለ ዝኾነ ካልእ መዓልቲ ኣስፍሕ ኣቢለ ብዛዕባኡ ክገልጾ ክፍትን እየ። ሎማዓንቲ ግን ካብታ ርእስና ከይወፃና እቲ ዝበለፀ ኢንቨስትመንት ኣብ ርእስና እዩ፣ ኣብ ኣተሓሳስባና ወይ ከዓ ኣብ ነብስና ኢንቨስት ንገብሮ እዩ። ከመይ ዓይነት ኢና ኢንቨስት ንገብር? ብኸመይ መገዲ ኸ ፍልጠት ክንቀስም ንኽእል ዝብል ሕቶ ሰለስተ ዓይነት መገድታት ኣሎ። ሓደ which is ከምቲ ኩሉ ሰብ ዝገብሮ ከይድካ ትምህርቲ ከይድካ ተምሃሮ ቲዮሪካሊ ማለት እዩ። ከይድካ ከይድ ብመፅሓፍቲ ቲዮሪ በቲ ካሪክለም ናይቲ ዓዲ ትምሃር ማለት እዩ። ኮሌጅ ከይድካ ዲኻ ዝኾነ ቦታ ከይድካ ትምሃር ማለት እዩ። እዚ ሓደ ክትምሃር ትኽእል ኢኻ። እዚ ትምህርቲ ንብሎ ኤዱኬሽን ንብሎ ማለት እዩ። እቲ ካልኣይ ካብ ዝተፈላለዩ ኮች ክንምሃር ንኽእል ኢና። ኮች ሕጂ እቶም ኮች እንታይ እዮም ዝገብሩኻ? ካብቲ ምምሃር ሓሊፉ ሕጂ ትምህርቲ ድሕር ከይድና ቤት ትምህርቲ እቲ መምህር ምሂርና እዩ ዝኸይድ እምበር እንታይ ትገብር ኣለኻ፣ ሒዝካዮ ዲኻ፣ ትሰርሖ ኣለኻ፣ ተግባር ትቕይሮ ኣለኻ፣ ወላ ሓንቲ ዝፈልጦ ነገር የለን ማለት እዩ። ኮች ግን ካብኡ ቁሩብ ውፅእ ዝበለ እዩ፣ ናብ ተግባር ዝኸደ ኮች ይኾነካ ማለት እዩ። ንኣብነት ዝተፈላለዩ ናይ ስፖርት ኮች ድሕር ርኢናዮም እቲ ስኪላት ከመይ ይገብሩ ከም ዘለዎ እዮም ዘርእይዎም፣ እቲ ጥበብ የርእይዎም ማለት እዩ። Which is ሳልሰይቲ እታ ዝበለፀት ኣነ ድፈትዋ which is ኣዝያ ሓጋዚ ዝብላ ከዓ ሜንተር ክትረክብ ምኽኣል እዩ። ሜንተር ክትረክብ ምኽኣል እዩ። ኣነ ብነፍሰይ ካብ መን ክትመሃር ትደሊ ድሕር ኢልኩምኒ ካብ ሜንተራት እየ ክመሃር ደሊ። ሜንተር ክብለኩም ከለኹ እቲ ኣነ ክኸዶ ዝደሊ መንገዲ ኦረዲ ከይድዎ ዝተዓወተሉ ሰብ ካብኡ ክመሃር እየ ዝደሊ። እዚኦም ደፍኒትሊ ምሻሉ ብዘይ ዝኾነ ጥርጥር ኣብቲ ዝደልዮ ከብፅሑ ንኽእሉ እዮም። ምክንያቱ ኦረዲ ገይሮም እዮም፣ ኦረዲ በፂሖም እዮም። እቲ ዝሓልፎ ዘለኹ እንታይ ከጋጥመኒ እዩ፣ እንታይ ዓይነት ከመይ ገይረ ክሰግሮ ኣለኒ፣ እንታይ ዓይነት ሽግራት ከጋጥመኒ፣ እቲ ዘጋጥመኒ ሽግራት ከ ከመይ ገይረ ክሰግሮ ከም ዘለኒ ከርእዩኒ ይኽእሉ እዮም ማለት እዩ። ስለዚ ካብ መን ኢኻ ክትመሃር ደለካ ዝብል ከዓ ካብቶም ካብ ሜንተር፣ ካብ ብዙሓት ሜንተራት፣ ብዙሕ መፅሓፍቲ፣ ብዙሓት ሰባት ሰልፍ ኤዱኬሽን ዝበሃል ነገር ኣሎ። እንታይ ዝበሃል ኣሎ መሲልኩም? "Education is good for living, but self education is good for fortune" ይብልዎ ማለት እዩ። ኤዱኬሽን ፅቡቕ እዩ ንናብራኻ፣ እቲ ሰልፍ ኤዱኬሽን ግን ንፎርችን ንህይወትካ ዌልዚ ከምፃልካ ይኽእል እዩ። ብዙሕ ሃብቲ ንብዙሓት ክትጠቅም ትኽእል ኢኻ ወይ ብዙሕ ለውጢ ከምፃልካ ይኽእል እዩ። ምክንያቱ ዝበዝሐ ሰብ እንታይ ዝገብር? ትምህርቲ ይኸይድ፣ ትምህርቲ ምስ ወደአ ከዓ ድሕሪ የቋርፅ፣ ህይወት ትምህርቲ የቋርፅ ማለት እዩ። እንታይ ሓደ ግዜ እንታይ ኣንቢበ ነይረ፣ ሰባት ደቂ 25 ዓመት ክኾኑ ከለዉ ይሞቱ፣ ደቂ 60 ዓመት ከዓ ይቕበሩ ኢሉ። እንታይ ክብል ደልዩ? መብዛሕትኡ ሰብ 25 ኣከባቢ ትምህርቲ ስለ ዝውድእ፣ ሽዑ ትምህርቲ ምስ ወደአ ብድሕሪኡ ናብ ትምህርቲ ኣይምለስን ወይ ኣየንብብን እዩ መብዛሕትኡ ማለት እዩ። ናብ ስራሕ ጥራይ ዝኣቱ ወይ ናብ ስራሕ ጥራይ ዝጎይ፣ ሽዑ ሞይቱ ኣሎ እዮም ዝብልዎ። 60 ዓመት ከዓ እቲ ናይ ብሓቂ ህይወቱ ምስ ኣቋረፀ ከዓ ሽዑ ከዓ ተቐቢሩ ይብልዎ። ስለዚ ኩሉ ግዜ ኣብ ኣተሓሳስባና ፕላን ጌርና ኣብ መዓልቲ ዝኾነ ነገር ኣክሽን ክንወስድ ኣለና። ብሓፂሩ ሲ ሎምስ ካብቲ ትማሊ ክትፍለ ኣለዋ። ትማልን ሎምን ሓደ ክኸውን የብሉን። ዝበዝሐ ሰብ ኣብ ሕማቕ ነገራት ወይ ኣብ ሕማቕ ተግባራት ስለ ዘይከደ ፅቡቕ ደሎ ዝመስሎ ክህሉ ይኽእል እዩ። ምክንያቱ ኣብ ህይወት ጠጠው ምባል ማለት ምሟት ማለት እዩ። ጠጠው ዝበል ዝዓቢ ነገር ድሕር ደየሎ መይቱ ኣሎ ማለት ዝኾነ ክንርኢ ንኽእል ኢና። ተኽሊ፣ ዝኾነ ህይወት ዘለዎ እንስሳታት ድሕር ምዕባይ ጠጠው ኣቢሎም ድሕሪኡ ናብ ምሟት እዮም ዝኸዱ፣ ይሞቱ እዮም። ስለዚ ንሕና ከዓ ኣተሓሳስባና ከዓ ልክዕ ከምኡ እዩ። ኩሉ ግዜ ክንዓቢ ኣለና፣ ኩሉ ግዜ ከዓ ኣብ ሃንጎልና ክንሰርሕ ኣለና። ምክንያቱ እቲ ደገ ደሎ ክንቅየር ተኮይንና ንሕና መጀመርያ ክንቅየር ኣለና። ውፅኢትና ክቅየር ተኮይኑ ንሕና ኢና ክንቅየር ዘለና። ብኣብነት ክበኩም፣ ሓደ ሰብ ብገንዘብ ከረድኣኩም እዩ። ሓደ ሰብ ኣብ ወርሒ ድሕር 2000 ዶላር ክኽፈል ኮይኑ፣ እዚ ሰብ እዚ 2000 ዶላር ዝኽፈል ዘሎ 2000 ዶላር ከምፅእ ዝኽእል ዓቕሚ ወይ ብቕዓት ስለ ዘለዎ እዩ። ስለዚ 4000 ንክኽፈል ግዜ ኣይኮነን ክውስኽ ዘለዎ። እዚ ኣብዚ እዩ ዝበዝሕ ሰብ ዝጋገ። እቲ ኣታዊኦም ምእኻል ምስ ኣበዮም እንታይ ክገብሩ ይፍትኑ? ኦቨርታይም እዮም ክሰርሑ ዝጅምሩ፣ ወይ ፓርት ታይም፣ ወይ ከዓ ካልእ ስራሕ፣ ክልተ ሰለስተ ስራሕ። ሽዑ ስትረስፉል ኮይኖም ጠጠው ይብሉ ማለት እዩ። ምክንያቱ ሓደ ሰብ ልዕሊ 24 ሰዓት ግዜ ይብሉን። ሓንቲ ሕቶ ክሓተኩም፣ ኣነ ንባዕለይ ዝሓታ ዝነበርኩ እያ ማለት እዩ። ሰባት ሲ ገሊኦም፣ ንኹልና ሓንቲ ዓይነት ሰዓት እያ ዘላትና፣ 24 ሰዓት ንኹልና ኣላና፣ ሸውዓተ መዓልቲ ሰሙን ኣለና፣ ሓደ ዓይነት ግዜ እዩ ዘለና። ሓደ ዓይነት ሰባት ኢና፣ ሓደ ዓይነት ኣእምሮ ተዋሂብና ንኹልና ማለት እዩ። ንምንታይ ኢና ውፅኢትና ዝፈላለ? ናይ ገለ ሰብ ህይወቱ ምምራሕ ክስእን ከሎ፣ ገለ ሰብ ከዓ 10 ዕፅፊ ሓሊፉ ይኸይድ። ናይ ብዙሓት ሰባት ህይወት ይልውጥ፣ ዓለም ይልውጥ። እንታይ ትፍልልይ? ኣብቲ ኣተሓሳስቦም ስለ ዝሰርሑ። እታ ግዜ እሳ እያ። ኣብ 24 ሰዓት ገሌና 24 ገሌና 48 ሰዓት ኣይኮና ንሰርሕ። ኩልና 24 ሰዓት እያ ዘላትና ኣብ ሓደ ለይቲ ማለት እዩ። ግን እቲ ፍልልይ ኣብቲ ኣተሓሳስባ ናይ ሰብ፣ ኣብ ነብሶም ኢንቨስት ስለ ዝገብሩ እዩ፣ ኣብ ርእሶም ኢንቨስት ስለ ዝገብሩ እዮም። ኣብ ርእስኻ ትገብሮ ኢንቨስት ውዒሉ ሓዲሩ ይኸፍለካ እዩ። ውዒሉ ሓዲሩ ይኸፍለካ እዩ። ምክንያቱ ብዝተፈላለየ መገድታት እዚ ስለ ዝረኣኽዎ ወይ ብመጠኑ ኣብ ነፍሰይ ንባዕሉ ብመጠኑ ስለ ዝረኣኽዎ ስለ ዝሰራሓለይ እዚ ንዓኹም ሼር ዝገብረኩም ዘለኹ። ምክንያቱ፣ ኣብ ደገ ዘሎ ምቅላስ ገዲፈ ኣብ ኣእምሮይ ክቃለስ ምስ ጀመርኩ፣ ነገራት ክቕየር ጀሚሩ። ደረት ዘይብሉ ዕቤት ከም ዘሎ እውን ተረዲእኒ ማለት እዩ። ብዙሕ ፕላናት ኣለኒ፣ እሱ ከዓ ክሪኦ ክኢለ ማለት እዩ። ስለዚ እቲ ዝዓበየ ኢንቨስትመንት ኣብ ኣእምሮና ኢንቨስት ክንገብር ምኽኣል እዩ። ሶ ሓደ ሰብ ኣብ ሓደ ትካል ተቆፂሩ ይሰርሕ። ቅድሚ ሕጂ እውን፣ ኣብ ዝሓለፈ ቪድዮ ኢለ ገለ ትንክፍ ኣቢለ እያ ነይረ። ሓደ ሰብ ኣብ ሓደ ስራሕ ተቆፂሩ ክሰርሕ ከሎ $15 ንሰዓት ድሕሪ ከፍልዎም ኣለዉ። እንታይ ይብልዎ ኣለዉ? ነዚ ሰብ ርዳእኩም ኣሎ? እንታይ ይብልዎ ኣለዉ መሲልኩም? እስኻ ዓቕምኻ እዚኣ እያ እዮም ዝብልዎ ኣለዉ። እቶም ካምፓኒ ልዕሊ ክኸፍሉ ስለ ዘይክእሉ ኣይኮኑን። ምክንያቱ ኣብቲ ካምፓኒ እቲ ንሰዓት 200፣ 100 ዋላ 500 ዝኽፈል እውን ክህሉ ይኽእል እዩ። ግን እቲ ሰብ $15 ንሰዓት ክኸፍልዎ ከሎ እዚ ዓቕሚ ምናልባት ቁሩብ ምርር ክብል ይኽእል እዩ፣ ግን እቲ ሓቂ እሱ እዩ። እሱ ክንስዕሮ ወይ ከዓ እሱ ክንቅበሎ ድሕር ደይክኢልና ከዓ ለውጢ ክነምፅእ ኣይንኽእልን ኢና ማለት እዩ። ስለዚ እቲ እንታይ ኢና ክንገብር ዘለና? ኣብ ሓንጎልና ኢና ኢንቨስት ክንገብር ዘለና። እንታይ ኢኻ ክትከውን ትደሊ? ኣበየናይ ኢኻ ቫልዩ ከተምፅእ ትደሊ? በየናይ ኢኻ ለውጢ ከተምፅእ ትደሊ? እቲ ትደልዮ ሽዑ ኣብ ሓንጎልካ ስርሓሉ። ቅድሚ ኣብ ደገ ወፂኻ ምስራሕካ ኣብ ሓንጎልካ ሰሪሕካ ነቲ ዘለካ ዓቕሚ ኸይድካ ኣፕላይ ምስ ገበርካዮ ሽዑ ዋጋ ከምፅእ እዩ፣ ቫልዩ ከምፅእ እዩ፣ ትርጉም ዘለዎ ነገር ክህብ ክኽእል እዩ ማለት እዩ። ስለዚ፣ ብዝተፈላለየ መገዲ ብፍላይ ሕጂ ሲ፣ ቀሊል ኮይኑ እዩ ነብስኻ ክተዕቢ። ዩቲዩብ ሲ ፍሪ እዩ ዘሎ ሕጂ። ምናልባት፣ I don't know፣ ኔክስት እዚ ነፃ ዘይክኸውን ይኽእል እዩ። እዚ ሕጂ ብነፃ ንረኽቦ ዘለና ግዜ ከም ሎሚ ትምህርትታት በዚሑ ኣይፈልጥን እዩ። ብዝተፈላለየ መገዲ ሓደ ነገር ሲ ደሊኻስ ቀሊል እዩ፣ ቀሊል፣ ቀሊል። ኣብ ዩቲዩብ እትው ኢልካ ክትረኽቦ ትኽእል ኢኻ። ዝኾነ ነገር ክትገብር ትኽእል ኢኻ ኣብ ዩቲዩብ እትው ኢልካ። ጎግል ክትገብር ትኽእል ኢኻ። ዝተፈላለዩ መፅሓፍቲ፣ ሎሚ መፅሓፍቲ፣ ኮፍ ኢልካ ከተንብብ፣ ኣነ ንባዕለይ ካብቶም መፅሓፍ ኮፍ ኢልካ ምንባብ ዝስልችወኒ ዝነበረ ሰባት ሓደ እየ ነይረ ኣብ ቅድም ግዜ ማለት እዩ። ምክንያቱ ብዙሕ ኣየንብብን እየ ነይረ። ህይወተይ ካብ ብዙሕ ለውጢ ይነበሮን። ብዙሕ ከንብብ ምስ ጀመርኩ፣ ምናልባት ኮፍ ኢለ ከንብብ ግዜ ስለ ዘይብለይ ኣነ ኣውዲዮ እየ ዝጥቀም። ምስ ብዙሓት ሰባት ሕጂ እንድሕር ምስ ግዜ ዘይብልኩም ኮይኑ ኣውዲዮ ክትጥቀሙ ትኽእሉ ኢኹም። ኣውዲብል ትብል ኣፕ ኣላ፣ ናይ ካብ ኣማዞን ከተውርድዋ ትኽእሉ ኢኹም። መፅሓፍቲ ካብ ኣማዞን ኣውዲዮ እንዳገዛእኹም እቶም ኣማዞን ክትጥቀሙ ትኽእሉ። ዝደለኹም ዓይነት መፅሓፍቲ በቲ ዝስሕበኩም፣ በቲ ዝምስጠኩም፣ ንነብስኹም ከተዕብዩ ትኽእሉ ኢኹም። ስለዚ፣ ሓደ ኣብ ሓደ ካምፓኒ ተቆፂሩ ዝሰርሕን ማለት፣ ሎው ኢንካም ተቆፂሩ ዝሰርሕን ሓደ ናይቲ ካምፓኒ ማናጀርን ኣታዊኦም ዝፈላለ እቶም ሰባት ፍልልይ ስለ ዘለዎም ኣይኮኑ ወይ ዝተፈላለየ ስራሕ ኣብቲ ሓንጎሎ ኣብቲ ተሓሳስቦም ዝገበርዎ ኢንቨስትመንት ስለ ዝፈላለዩ። እቲ ናይ ማኔጅመንት ዝኣክል ኢንቨስትመንት ኣብ ሓንጎሉ ገይሩ ክመፅእ ከሎ እቲ ግን ወላ ሓንቲ ኢንቨስትመንት ስለ ዘይገበረ ውሑድ ክፈል ኣሎ። በቲ ዝገበርካዮ ኣብ ሓንጎልካ መጠን ኢኻ ከዓ ትኽፈል። ስለዚ ብዝተኻእለና መጠን፣ ኣብ እቲ ቃልስና፣ እታ ዓንተወይ ዝነገርኩም ታሪክ፣ ኣብ እቲ ዝጠፍኣና ንብረት ኣብ ካልእ እንደልዮ ዘለና ኣብ ካልእ ምእንቲ ከይከውን ፃዕርና ምእንቲ ክጎድል ሎሚ፣ ሃርድ ወይ እንዳተረፈ እዩ ድመፅእ ዘሎ። ስማርት ወይ እንዳኾነ እዩ ድመፅእ ዘሎ። መብዛሕትኡ ስማርት ወይ እንዳኾነ እዩ ድመፅእ ዘሎ። ሕጂ፣ ቴክኖሎጂ እንዳዓበየ ይመፅእ ኣሎ፣ ኢንተርነት እንዳሰፍሐ ይመፅእ ኣሎ፣ እቲ ናይ ጉልበት ስራሕ እንዳተረፈ ይመፅእ ኣሎ። ባይ ዘ ወይ እዚኣ ቪድዮ ኣብ ቀረባ እዋን ክገብራ ይሓስብ ኣለኹ። ኣብ ቀረባ እዋን ዝጠፍእ ስራሓት ኣሎ። ኣብ ቀረባ እዋን ስራሕቲ ክጠፍእ እዩ። ከምኡ ዓይነት ሰባት ተቖፂሮም ኣይክሰርሑን እዮም። ኣብ ከምኡ ስራሕ ዘለዉ ከዓ ስርሖም ዝገብሩ ይኽእሉ እዮም ተባሂሉ ዝግመት ብዙሕ ስራሓት ኣሎ። እሱ ኣብ ዝመፅእ ቪድዮ ክገብሮ እየ። ስለዚ እንታይ ኢና ክንገብር ኣለና? ንምንታይ እሱ ዝገብሮ? ንመፈራርሒ ወይ ሰብ ክፈርሕ ክደሃል ኢለ ኣይኮንኩን። እቲ ዘሎ ሓቂ ተቐቢሉ ንቕድሚት ምእንቲ ክሰግር፣ ንቕድሚት ምእንቲ ክስጉም፣ ተዳልዩ ከዓ ምእንቲ ክፀንሕ ኢለ እየ ዝገብሮ። ብፍላይ እቶም ኣብ ምዕቡላት ሃገራት ዘለና፣ እቶም ኣብ ምዕቡል ሃገራት፣ ኣብ ምዕራባውያን ዘለና፣ ኣብ ኣሜሪካ፣ ኣብ ኣውስትራልያ፣ ካናዳ ወይ ከዓ ኤውሮጳ ዘለኹም፣ እቲ ዝብሎ ኣብ ዝመፅእ ቪድዮ ክገብሮ እየ ዝበልክዎ ንኩልና ዝፀሉ እዩ ማለት እዩ። ስለዚ ብዙሕ ቴክኖሎጂ ብጣዕሚ ብፍጥነት እዮም ዝኸዱ ዘለዉ። ብፍላይ እዞም ዓበይቲ ኢንዱስትሪታት፣ ዓበይቲ ካምፓኒታት ሌበር፣ እዚ ናይ ሰብ ጉልበት ብማሽን ክቕይርዎ እዮም ዝደልዩ ዘለዉ። መካይን ሕጂ ይቕየር ኣለዋ፣ መካይን ይቕየር ኣለዋ። ቸክ ተገይሩስ ሰብ እቲ ዝሓመቐ ኣውቲስታ እዩ ተባሂሉ። ምክንያቱ ብዙሕ ሓደጋ ተምፅእ፣ ምክንያቱ ከዓ ሓሳብና ስለ ንስረቕ ማለት እዩ። ስለዚ ብዛዕባ እዚ ዝምልከት ከዓ ቪድዮ ኣብ ዝመፅእ፣ ኣብ ቀረባ እዋን፣ መዓልቲ መዓስ ከም ዘዳልዎ ኣይፈለጥኩን ኣለኹ፣ ግን ኣብ ቀረባ እዋን ክነግረኩም እየ። ስለዚ ንሎማዓንቲ ዘዳለኽዋ ሓፃር መልእኽቲ እዚኣ እያ ነይራ። ከምቲ ዝነገርኩኹም እዚ መልእኽቲ እዚ ንሰባት ይጠቅም እዩ፣ ይሕግዝ እዩ ወይ ከዓ የነቓቕሕ እዩ ኢልኩም ድሕሪ ሓሲብኩሞ ሼር ክትገብርዎ ይዕድመኩም። ነቶም ኣብ ዩቲዩብ ቻነል ትርእይዎ ከዓ ሳብስክራይብ ክትገብሩ፣ ላይክ፣ ኮመንት ክትገብሩ ይዕድመኩም። ነታ ደወል ምልክት ድሕሪ ፀቒጥኩማ ከዓ ዝኾነ ሓድሽ ቪድዮ ከውርድ ከለኹ ኖቲፊኬሽን ወይ መልእኽቲ ክመፀኩም እዩ። ከምኡ እውን ዝተፈላለየ ሓሳብኩም ኣብቲ ኮመንት ግደፉ። ብዛዕባ ምንታይ ኣርእስቲ ክቐርበልኩም ትደልዩ ኣብዚ መደብ እዚ ከዓ ብኮመንት ኣብኡ ክትገድፉለይ ይዕድመኩም። እዚኣ ወደሓንኩ። እታ ናይ፣ ምናልባት ነቶም ድሒርኩም ዝኣተኹም፣ እታ ናይ ኦፈር ናይ ሊንክ፣ ነፃ ሊንክ ኣብኣ ገይረያ ኣለኹ። ቀልጢፍኩም ተጠቀሙላ። ብፍላይ ሕጂ እዚ ነገራት ምስ ተኸፈተ መገሻ ክጅምር ብዙሕ ሰብ ክገይሽ ስለ ዝደሊ፣ ብዝተፈላለየ ናይ ዋጋ ኣይነው ይርደአኒ፣ ሰባት ክገሹ ይደልዮም፣ ክዘናግዑ፣ ቫኬሽን ክወፁ ደልዮም፣ ግን ብዝተፈላለየ ናይ ዋጋ፣ ናይ ዓቕሚ ምሕፃር ካብ ዝደለይዎ ዝተርፉ ብዙሓት ኣለዉ። ስለዚ እቲ ሊንክ ፖስት ገይረልኩም ዘለኹ፣ ካብቲ ሊንክ ሓንቲ ወሲድኩም ኣክቲቬት፣ ነፃ እዩ፣ ፍሪ እዩ። ኣክቲቬት ግበርዎ። ሽዑ ክትገሹ ክደልዩ ከለኹም ዋጋ መወዳደሪ ትርእይዎ፣ ኣብቲ ኦንላይን ዘሎ ዋጋ ትርእይዎ፣ ብዙሕ ዲስካውንት ክትረኽብሉ ኢኹም። እዚኣ ክብለኩም ፈቱ። ኣብ ዝመፅእ ብኻልእ መደብ ክሳብ ንራኸብ እዚ ብሰላም ኩኑ። እዚ ዘለናዮ ዘመን ናይ ቴክኖሎጂ፣ ናይ ምዕባለ፣ ናይ ኣተሓሳስባ፣ ናይ ኢንፎርሜሽን ግዜ ስለ ዝኾነ ዝተፈላለየ ንዕኡ ዝምልከት ወይ ንቢዝነሳት ዝምልከት ዝተፈላለየ ሓሳባት ሒዘ ክመፀኩም እየ። እዚኣ ወደሓንኩም። ንኩልኩም ፍቅርን ሰላምን ዓወትን ብልፅግናን ክኾነልኩም እንዳተመነኹ፣ ሎማዓንቲ ሰንበት እዩ፣ ብሩኽ ሰንበት ክገብረልኩም ይምነ። ባይ ባይ።